ኦርቶዶክስ ተዋህዶ ክርስቲያን ምዃንካ ትሕበንዶ ብሓቂ ይጽቡቕ ግናኸ ስለምንታይ ኦርቶዶክስ ኮይነ ኢልካ ትጥይቕዶ ሎሚ ነፍሲ ወከፍ ኦርቶዶክሳዊ ክፈልጦም ዝግባእ እዞም ነገራት እንተዘይበሪሆምልካ ሃይማኖትካ ከምዘይ ትፈልጥ ዝቆጽሩ 4 ዓበይቲ ዓንቀጽ ሃይማኖት ምስጢራትን ክንርኢ ኢና እዚ ቪድዮ መንነትካን መሰረት እምነትካን ዘብርህ እዩሞ ሓንቲ ነጥብካ የምልጠኩም እስከ መወዳእታ ምሳይ ጽንሑ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን አሜን። ነዚ ዕለት እዚ ዘብጽሐና ናይ ቦታትና አምላኽ እግዚአብሔር ስሙ እንዘላለም ዓለም ዝተኸበረን ዝተመስገነን ይኹን። ሰላም ናይ ክርስቶስ ቤተሰብ ናይ አምላኽና ናይ ጎይታናን ጸጋን ምሕረትን ሰላምን ምስ ኩላትና ይኹን። ከም አምላኽ ፍቃድ ሎማዓንቲ ነፍሲ ወከፍ ኦርቶዶክሳዊ ክፈልጦም ዝግባእ ዓበይቲ ትምህርትታት ናይ ቤተ ክርስቲያን ሒዘ መጽእ ኣለኹ። ሰብስክራይብ ዘይገበርኩም እቲ መደብ ኩሉ ግዜ ክበጽሕኩም ሰብስክራይብ ብምግባር ቤተሰብ ኩኑ። እቲ ትምህርቲ ድማ ናብ ኩሉ ንኽባጽሕ ላይክ ሼር ሕቶን ሪእቶን ንዘልና ሰባት ድማ ኣብ ኮመንት ቦታ ምጥያቕ ይከኣል እዩ ወይ ሓሳብ መሃብ ይከኣል እዩ። ብምቕጻል እዞም ቀጺለ ዝነገረኩም 4 ነገራት ዘይፈልጥ ሓደ ሰብ ብሽም ክርስቲያን ክብል ኣይኽእልን፣ ብሽም ኣነ ኦርቶዶክሳዊ ክብል ኣይኽእልን። ስለዚ ኩላትና እዞም ነገራት እዚኦም ንኽንፈልጥ ግዴታ ኣለና ማለት እዩ። ክርስቲያን ምዃንካ ዘየድሕነካ ተኾይኑ ንሽም ጥራሕ ምንም ትርጉም የብሉን ክሳራ እዩ ማለት። ስለዚ ክርስቲያን ምዃንካ ከፍልጡ ዝኽእሉ ፈሊጥካ ድማ ናይ ድሕነት መንገድኻ ክትጸርገሎም ትኽእል ዓበይቲ ትምህርታት እዮም። ካብኣቶም እቲ ቀዳማይ 5 ኣእማደ ምስጢር ምፍላጥ ወይ ከዓ 5 pillars of church ዝበሃሉ ማለት እዩ። 5 ኣእማደ ምስጢር ማለት ኣእማድ ማለት ዓንዲ ማለት እዩ። ወይ ከዓ ብዝና ሕጂ ኣጸዋዋዓ ሓደ ህንፃ ክቐውም እንተኾይኑ ብዙሕ ኮለናት የድልይዎ ነቲ ህንፃ ዝሽከም። እዚ ንነብረሉ ህንፃ ንኽቐውም ዓንዲ ወይ ከዓ ኮለን ካበድልዮ ንሕና ድማ ሓደ ክርስቲያን ናይ እግዚአብሔር ህንፃ እዩ። እዚ ናይ እግዚአብሔር ህንፃ ዝኾነ ሰብ ክቐውም እንተኾይኑ እዞም 5 ኣእማደ ምስጢር ወይ ክርስቲያን ገብርዎ ዝኽእሉ ንሓደ ሰብ ናብ ዘለኣለማዊ ህይወት ክመርሕዎ ዝኽእሉ 5 ዓንድታት ኣለዎ ማለት እዩ። እቲ ቀዲሙ ዝመጽእ ምስጢረ ስላሴ ምፍላጥን ምእማንን ማለት እዩ። ምስጢር ዝተባህለሉ ቀዲምና ክንፈልጥ ዝግበአና ግን ዝተሓበአ ነገር ዝተሸፈነ ነገር ከምዚ ንሕና ንሓስቦ ሰውኛ ዝኾነ ምስጢር ኣይኮነን ማለት እዩ። እዚ ምስጢር እዚ ንዓና ምስጢር ዝኾነ ድሩት ዝኾነ ኣእምሮ ዝተገደበ ኣተሓሳስባን ፍልጠትን ዘለና ስለ ዝኾነ ማለት እዩ። ነዚ ፍልጠት እዚ ነዚ ትምህርቲ እዚ ነዚ እምነት እዚ በቲ ስጋዊ ዝኾነ ኣተሓሳስባናን ርእስናን ክንበጽሖ ስለ ዘይንኽእል እዩ ምስጢር ኮይኑ ማለት እዩ። ስለዚ ምስጢር ዝኾነሉ እውን በቲ ዝረአ ኣገልግሎት ዘይረአ ጸጋ ስለ ዘውህቡና እውን ምስጢራት ተባሂሎም። በዚ ድማ እቲ መጀመርያ ዝነገርኩኹም ምስጢረ ስላሴ ስላሴ ማለት ናይ ግዕዝ ቃል ኮይኑ ሰለስትነት ማለት እዩ። ብእንግሊዝኛ ሆሊ ትሪኒቲ ይበሃል ማለት እዩ ሰለስትነት። እዚ ሰለስትነት እዚ ክግለጽ ከሎ ኣብ ሰለስትነት ዘሎ ሓድነት ኣብ ሓድነት ዘሎ ሰለስትነት ኢላ ተምህረና ቤተ ክርስቲያን ማለት እዩ። ስለዚ ስላሴ ብምንታይ ሰለስተ ይኾኑ ብምንታይ ከሓደ ይኾኑ ዝብል ክንርኢ ከለና ስላሴ ወይ ከዓ እግዚአብሔር በአካል ሰለስተ ዝኾነሉ ብስም ብግብሪ በአካል ብኹነት ማለት እዩ። ሽሞም መን ክንብል ከለና አብ ወልድ መንፈስ ቅዱስ ይበሃሉ። አካሎምከ እንተይልና አብ ናይ ባዕሉ ዝኾነ ፍጹም ገጽ ፍጹም አካል ኣለዎ። ወልድ እውን ናይ ባዕሉ ዝኾነ ፍጹም ገጽ ፍጹም አካል ኣለዎ። መንፈስ ቅዱስም ናይ ባዕሉ ዝኾነ ፍጹም ገጽ ፍጹም አካል ኣለዎ። ብግብሪ አብ ወላዲ ወልድ ተወላዲ መንፈስ ቅዱስ ሰራጺ ግብር ማለት ስራሕ ማለት እዩ። ናይ አብ ስራሕ እንታይ እዩ? አቦነት፣ ናይ ወልድ ስራሕ ውልድነት፣ ናይ መንፈስ ቅዱስ ስራሕ እስትንፋስነት ማለት እዩ። ናይ እዚኦም ምዃን ወይ ከዓ ኩነት ማለት ድማ ናይ አብ ምዃን ልቢ እዩ፣ ናይ ወልድ ምዃን ቃል እዩ፣ ናይ መንፈስ ቅዱስ ምዃን እስትንፋስ እዩ ማለት እዩ። እዚ ዝሰለስትነት እዚ መቸም ክትሓናፈጽ ዘይኽእል መቸም ክትሓዋወስ ዘይኽእል እቲ ሓደ ናይቲ ሓደ ግብሪ ክትክእ ኣይኽእልን። ናይ አብ ሽም ንወልድና ንመንፈስ ቅዱስ ክወሃብ ኣይኽእልን። ናይ ወልድ ሽም ንአብና ንመንፈስ ቅዱስ ክወሃብ ኣይኽእልን። ናይ መንፈስ ቅዱስ ሽም ንአብን ንወልድን ክወሃብ ኣይኽእልን።
ናይ ኣብ ኣካል ንወልድን መንፈስ ቅዱስን ክወሃብ ኣይኽእልን ናይ ክልቲኦም ከምኡ ናይ ኣብ ግብሪ ንወልድን ንመንፈስ ቅዱስን ክወሃብ ኣይኽእልን ናይ ወልድ ግብሪ ንኣብን መንፈስ ቅዱስን ክወሃብ ኣይኽእልን ናይ መንፈስ ቅዱስ ግብሪ ንኣብን ንወልድን ክወሃብ ኣይኽእልን ናይ ኣብ ልብነት ንወልድ ክኾነ ይኽእል ናይ ወልድ ቃልነት ንመንፈስ ቅዱስና ንኣብ ክኾነ ይኽእልን ናይ መንፈስ ቅዱስ ትንፋስነት ንኣብን ንወልድን ክኾን ኣይኽእልን ማለት እዩ ኣብዚ ክገልጽ ከለኹ ግን ላዕሊኡ ትንክፍ ብምባል እየ ዝገልጾ ኣለኹ እምበር እያንዳንዱ ዝዛረቦ ዘለኹ ቃል ናይ ባዕሉ ዝኾነ ሰፊሕ ትርጉምን ናይ ባዕሉ ዝኾነ ሰፊሕ ኣስተምህሮን ኣለዎ ማለት እዩ ሓድነቶም ድማ ብስልጣን ብፍቃድ በገዛዝኣ ዝዓለም እዚ ብምፍጣርን ብምሕላፍን ሓደ እዮም ማለት እዩ ኣብዚ ፍጥረት ከም ንረኽቦ እስራኤል ሆይ ስማዕ ኣምላክ እግዚአብሔር ሓደ እዩ ይብል ስለዚ ኣምላክና እግዚአብሔር ብስልጣን ብፍቃድ ናይ ኣብ ስልጣን ካብ ናይ ወልድ ስልጣን ካብ ናይ መንፈስ ቅዱስ ስልጣን ኣይበልጽን ናይ ወልድ ፍቃድ ካብ ናይ ኣብ ፍቃድና ናይ ወልድ ናይ መንፈስ ቅዱስ ፍቃድ ኣይፍለን ፍቃዶም ሓደ እዩ ስልጣኖም ሓደ እዩ ኣገዛኦም ሓደ እዩ ዓለም ብምፍጣርን ብምሕላፍን ግዛእቶም ንዘላለም መንግስቱ ዘላለም ወመኩና ነኒ ለትውልደ ትውልድ ኢልና ነመስግኖ ስለዚ ስልጣኖምን ኣገዛዛኦምን ሓደ ምዃን ንዘላለም እናተመስገኑ ይነብሩ ማለት ስላሴ ብዝተወሰነ መልክዑ ምስጢረ ስላሴ ነዚ ይመስል ማለት እዩ በጠቅላል ናይ እግዚአብሔር ኣብና ናይ እግዚአብሔር ወልድ ናይ እግዚአብሔር መንፈስ ቅዱስ ኣብ ሐዲስ ኪዳን ብዝበለጸ ተገሊጹ ናይ ምስጢረ ስላሴ ማለት እዩ ኣብዚ ናይ ዓለም ድሕነት ክንርኢ ከለና ናይ ኣብ ስራሕ ኣቦነት ናይ እግዚአብሔር ወልድ ስራሕ ድማ ቃልነት ናይ እግዚአብሔር መንፈስ ቅዱስ ስራሕ ድማ እስትንፋስነት ኣብ ናይ ሰብ ድሕነት ሰለስቲኦም ተሳትፎ ኣለዎም بحدنتهم بسلسلتهم مالت كل جزء يسوع كريستوس قويتنا من حيثنا يسوع كريستوس كاستمر كله ناو بوين ناو بخمن أبونا بسماي تنبر أنا خاب أب تلاقيها كاب أب وسئ بزيك أنا ناو أب خيد أي خيل الزور بزحت مستيراتنا نجرنا نيو سلزي ناي أب جابير أب جبري يزنجر نيرو مالت تسوع ساعات سلزي جابير أب دما حلو الدولة أخا ناي من أخ ناي مولاد سرح دما ناي جابير ولد عجاس لزو صحو ويد ما سفلي እንትን ስለዘለወ ይኮነን ካብ ክለትዮም ናይ እግዚአብሔር ወልድ ሙላድ ስለዝኾነ ሁሉ ግዜ ይስርሑ ቅድመ ዓለም ብዘይ ኣዶ ካብ እግዚአብሔር ኣብ ተወሊዱ ድሕሪ ዓለም ድማ ብዘይካ ኣቦ ካብ ድንግል ማርያም ተወሊዱ ምክንያቱ ናይ እግዚአብሔር ወልድ ሁሉ ግዜ ስርሑ ታይ ሙላድ እዩ ሙፃ እዩ ዓለማት ተዘጋጀውን ናቱ ቃልነት እዩ ቃል ወፃ ብርሃን ኮነ እግዚአብሔር አለ እግዚአብሔር ኢሉ ዝብል ዘሎ እግዚአብሔር ኣብ እዩ ስለዚህ እቲ ዝወጽእ ድምጽ ድማ ነቶም ተፈጥሮ ክፈጥር ከሎ ናይ እግዚአብሔር ወልድ ስራሕነት ማለት ናይ እግዚአብሔር ወልድ ስራሕነት ኩሉ ግዜ ሙፃእን ሙራድን ምልኣኽን እዩ ስርሑ ማለት ናይ እግዚአብሔር መንፈስ ቅዱስ ድማ እስትንፋስ ምዃን ህይወት ምዃን ማለት እዩ እዚ ዘይምርመር ሰለስተነት ሓደ ሰብ ቃል እስትንፋስ ልብ ኣለዎ ስለዚህ ዞም ሰለስተ ነገራት ምሳሌ ናይ እግዚአብሔር ሰለስተነት ክኾኑና ይኽእሉ ማለት እዩ ምስጢረ ስላሴ በተወሰነ መልኩ ነዚ ይመስል በመጻል ድማ ምስጢረ ስጋዌ ማለት ናይ ክርስቶስ ሰብ ምዃን ማለት እዩ ዮሐንስ ወንጌል ምዕራፍ 1 ቁጥር 18 ቁጥር 14 ንረኽቦ እቲ ቃል ድማ ስጋ ኾነ መጀመርያ ዝነበረ እግዚአብሔር ቃል ስጋ ኾነ ስለዚ ናይ እግዚአብሔር ወልድ ናይ ክርስቶስ ስጋ ምዃን ዝገልጽ ምስጢር እዩ ማለት እዩ ስለ ደቂ ሰባት ፍቅሪ ካብ ሰማያት ሰማይ ወሪዱ ናና ስጋ ለቢሱ 33 ዘመናት ብምምላስ መወዳእታ ኣብ መስቀል ብምስቃል መቃብር ብምውራድ ብምትንሳእ ብምዕራግ ክስካብ መወዳእታ እዚ ዘጽንዕ ናይ ቤተ ክርስቲያን ኣስተምህሮ ምስጢረ ስጋዌ ተባሂሉ ይፍለጥ ማለት እዩ ስለዚህ እግዚአብሔር ወልድ ሰብ ኮን ክሎ without division without confusion without separation بزي منم مقلقال بزي منم مفللاي بزي منم متحواس بتواهده كبيرو ፍጹም ሰብ ፍጹም ስጋ ፍጹም አምላክ ዝኾነሉ ምስጢር እዩ ማለት ምስጢረ ስጋዊ እቲ ሳልሳይ ምስጢር ድማ ምስጢረ ጥምቀት ማለት እዩ ሉቃስ ወንጌል ምዕራፍ 16 ቁጥር 16 ንረኾ ዝተጠመቀ ዘአመነ ዝተጠመቀ ይድሕን ዘይአመነ ድማ ይፍረድ ዝብል ኃይለ ቃል ኣሎ ስለዚህ ብጥምቀት እንድሕነሉ ምስጢር ዝገልጽ ናይ ቤተክርስቲያን ትምህርቲ እዩ ከምኡ ድማ ዮሐንስ ወንጌል ምዕራፍ 2 ንረኽቦ ከማይን ከመንፈስን ዳግም ተዘይተወሊድኩም ናይ እግዚአብሔር መንግስት ክትወርሱ ይትኽእሉ ናይ እግዚአብሔር ውልድነት ክትረኽቡ ይትኽእሉ ስለዚ ናይ እግዚአብሔር ውልድነት ንረኽበሉ ምስጢር እዩ ማለት እዩ ሓደ ውልድ ናይ አቡኡ ርስቲ ይወርስ ናይ አቡኻ ርስቲ ክትወርስ ኮንካ ግዴታ ናይ ውልድነት ጸጋ ክህልወካ ኣለዎ ማለት ስለዚ ናይ እግዚአብሔር መንግስት ንምውራስ
ናይ እግዚአብሔር ርስቲ ንምውራስ ናይ እግዚአብሔር ውልድነት ክንረክብ ይግበአና ስለዚህ ናይ እግዚአብሔር ውልድነት ንረክበሉ ምስጢር ድማ ምስጢረ ጥምቀት ተባሂሉ ይፍለጥ ማለት እዩ በዚ ድማ እዚ ምስጢረ ጥምቀት ዝበሃል አርስቲ ኣብ ብሉይ ኪዳን ዝነበሩ ናይ ጥምቀት ምሳሌታት እቲ ብክርስቶስ ዝተመስረተ አማናዊ ጥምቀት ብጥምቀት ዝርከቡ ጸጋታት ዘጽንዕ ምስጢር እዩ ማለት እዩ እቲ ራብዓይ ድማ ምስጢረ ቁርባን ይበሃል ምስጢረ ቁርባን ድማ ባዕሉ ጎይታና መድኃኒትና ኢየሱስ ክርስቶስ በምሴተ ሐሙስ እዙ እንኩም እዚ ስለ ዓለም ኩሉ ዝፈስስ ደመ እዩ ስጋይ እዚ አማናዊ ስጋ እዩ እዚ ደመ ይዝውን አማናዊ ደም እዩ ኢሉና ሐዋርያት ሂብዎም ማለት እዩ ወም ድማ ቀጽሎ ዮሐንስ ወንጌል ምዕራፍ 6 ቁጥሪ 56 ንረኽቦ ስጋይ ዝበልዐ ደመይ ሰትየ ናይ ዘለዓለም ህይወት ኣለዎ አነ ኣብኡ ይነብር ንሱ ድማ ኣባይ ይነብር ስለዚ ኣብ እግዚአብሔር ናይ ምንባር ምስጢርን እግዚአብሔር ኣባና ናይ ምንባር ምስጢርን ዘሎ ጸጋ ዘባህርህልና ምስጢር እዩ ማለት እዩ ከምኡ ድማ ናቱ ስጋ ብምብላዕ እቲ ሓደ ግዜ ንዓለም ዘቕረቦ መስዋዕቲ ጎይታ ኣብ ብሉይ ኪዳን ዝነበረ መስዋዕቲ ናይ ደም መስዋዕቲ ናይ እንስሳ መስዋዕቲ ይቐርብ ነይሩ እዚ ናይ ደም ናይ እንስሳ መስዋዕቲ ግን ንግዚኡ ካብ ሓጢኣትካ ንግዚኡ ካብ መቕዘፍቲ ዘድሕን ነበረ ከምኡ ድማ እቲ ሓጢኣት ዝሰርሐ ሰብ ይቐርብ እቲ ካህን ኣሎ እቲ መስዋዕቲ ኣሎ ብዙሕ ፕሮሰስን ድኻምን ዝተመልኦ ከምኡ ድማ ዘላቒ ዝኾነ ድሕነት ዘይህብ መስዋዕቲ ነበረ ናይ ብሉይ ኪዳን መስዋዕቲ ማለት ስለዚ ክርስቶስ ስጋን ደሙን ዝቆረሶ ግን እዚ ደም እዚ እዚ ስጋ ዝሃብና ግን ባዕሉ ሊቀ ካህናት ብምዃን ባዕሉ መስዋዕቲ ብምዃን ባዕሉ ድማ ተወካፌ መስዋዕቲ ተቐባሊ መስዋዕቲ ባዕሉ መስዋዕቲ ባዕሉ ተቐባሊ መስዋዕቲ ዝኾነሉ ምስጢር እዩ ማለት እዩ። እዚ ሓደ ግዜ ኣብ መስቀል ዝቆረሶ ድጋን ስጋን ደምን ድማ ኩሉ ግዜ እናተዓረቕና ይነብር ማለት እዩ። ንሱ ንሓደ ግዜን ንመጨረሻን መስዋዕቲ ኣቕሪቡ ንሕና ድማ ኩሉ ግዜ ኣምላኽ ምሳና ክንነብር ንሕና እውን ምስኡ ንኽንነብር ተኾይና ስርየት ሓጢኣት ክንረክብ ተኾይና ምስ ርእሱ ምስ ባዕሉ ከተዓረቕና ተኾይኑ እቲ ዘቕረበልና መስዋዕቲ ኩሉ ግዜ ብንስሓ ክንቅበል ይግበአና ኢሉ ዘሰምር ምስጢር እዩ ማለት እዩ። ስለዚ ኣብ መንጎ ሰብን ኣብ መንጎ እግዚአብሔርን ኮይኑ ዘቀራርበና ዘተዓረቐና ዘሎ ምስጢረ ቁርባን ይበሃል ማለት እዩ። እቲ ናይ መጨረሻ ድማ ምስጢረ ትንሣኤ ሙታን ይብል ማለት እዩ። እዚ ድማ ስለ ሞት ድሕሪ ሞት ዘሎ ትንሣኤ ንሕና ክርስቲያን ሓደ ሰብ ሃይማኖት ዘለዎ ትንሣኤ ተስፋ ብምግባር እዩ። ቀዳማይ ቆሮንቶስ ምዕራፍ 13 ዘሎ ቃል ክነብብ ከለና እምነት ፍቕሪ እምነት ተስፋ ዘየን ጸኒዐን ይነብራ ይብለና ማለት ስለዚ ሓደ ሰብ ዘይ ተስፋ ክንብር ኣይኽእልን። ሐዋርያው ቅዱስ ጳውሎስ ከም ዝበሎ ትንሣኤ ሙታን ተዘይህሉ ተስፋ ተዘይህሉና ነይሩሲ ካብ ኩሉ ንሕዝንን ነጉህን መኾንና ነርና ይብል ማለት ስለዚ ተወርሶ መንግስቲ ኣምላኽ ተወርሶ ዘለዓለማዊ ህይወት ተዘይሃሊካ ሃይማኖት ማሕስካ ምንታይ ጥቕሙሎ ኩሉ ሰብ ብዝጣዕሙ ክነብር ነይሩ። ስለዚ ንሕና ክርስቲያን ከም ጣዕምና ዘይነብረሉ ምክንያት ሓደ ተስፋ ንገብሮ መንግስቲ ኣምላኽ ስለ ዘሎ እዩ ማለት ስለዚ እዚ ምስጢር ዝውም ጣዕም ሰፊሕ ዝኾነ ምስጢር እዩ። ብዙሕ ትምህርቲን ብዙሕ ምስጢራትን ዝሓዘ ምስጢር እዩ ማለት እዩ። ከምቲ ራእይ ዮሃንስ ንረኽቦ ንኩሉ ከከም ግብሩ ክፈርዶ ከም ዝመጽእ ይነገረና። ስለዚ ወልቲ ኩሉ ዝሞተ ሰብ ካብ ኣዳም ጀሚሩ እስካብ መጨረሻ ዝፍጠር ሰብ ብዝተፈላለየ ሞይቱ ዝነበረ ሰብ ከምዚ ትንሣኤ ይነገረና። ብድሕሪ ትንሣኤ ድማ እግዚአብሔር ኣብ ግዜ ቅድሚ እግዚአብሔር ፍርዲ ከም ዝቐውም ናይ መጨረሻ ፍርዲ ከም ዝግበርን ዝነገረና ብጣዕሚ ሰፊሕ ዝኾነ ትምህርቲ እዩ ማለት እዩ። ካልኣይ ቀፂሉ ሓደ ክርስቲያን ክርድኦን ክፈልጦን ዘለዎ ስለ ትርጉምን ምስጢርን ቅዱሳን ስእልታት ማለት እዩ። ዘ ሚኒንግ ኦፍ አይኮንስ ኣብ ቤተ ክርስቲያን ዝግበር ዝኾነ ይኹን ዓይነት ምንቅስቓስ ዝኾነ ይኹን ዓይነት ነገር ብዘይካ ናይ እግዚአብሔር ትእዛዝ ብናይ ደቂ ሰባት ኣተሓሳስባን ድሌትን ዝተገብረ ዋላ ሓንቲ ዝኾነ ነገር የለን ማለት ስለዚ ከም ክርስቲያን ንሕና ድማ ናብ ቤተ ክርስቲያን ክንመጽእ ከለና ዘይተረድአና ነገር ክንጥይቕ ይግበአና ክንፈልጥ ይግበአና ማለት እዩ። ስልካ ብእምነት ጥራሕ ተቐቢልካዮ ትኸድ ነገር ክፍሉ የብሉን። ስለዚ ተረደካ ከምዚ ሕጂ ዘይትጥይቕን ዘይትፈልጥን ትኾንካ ኣብ ኮሕ ዝተሰረትካ ኣይኾንከን ማለት እዩ። ማዕበል ንፋስ ክመጽእ ከሎ ምስኡ ትነፍስ ኣለኻ ማለት እዩ። ማዕበል ንፋስ ማለት መናፍቃን ክጥይቑኻ ከለዉ ሓድሽ ትምህርቲ ነግሩኻ ከለዉ ናይ ምጥርጣር መንፈስ ናይ ምንዋፅ መንፈስ ይህልወካ። ስለዚ እዚ ነገር እዚ ንኸይህሉ
ክንፈልጥ ይግበአና ማለት እዩ ከይፈለጥካ ክትፅድቕ ኣይትኽእልን ስለዚ መጀመርያ ስእሊ ንኽሰኣል ዝኣዘዘ መን እዩ ኣብዚ ሕጂ ዘሎ ሓድሽ ትምህርቲ ጣዖት ናብሉ ይፅውዕዎ እዚ ቅዱሳን ስእላት ማለት እዩ እግዚአብሔር ግን ኣብ ዘጸአት ምዕራፍ 20 ሙሴ ክነግሮ ከሎ ጣዖት ከምልኽ ከም ዘይብሉ ባዕድ ኣምላኽ ከምልኽ ከም ዘይብሉ ነጊርዎ ብማንም ዘይተቐረጸ ምስሊ ክሰግድ ከም ዘይብሉ ነጊርዎ ካብኡ ቀፂሉ ድማ ኣብ ዘጸአት ምዕራፍ 25 ካብ ቁጥሪ 18 እስካብ 22 ዘሎ ድማ ናይ ኪሩብ ስእሊ ክስእል ከም ዘሎ ነጊርዎ ማለት እዩ እዞም ክልተ ናይ ኪሩቤል ስእሊ የመክደኛ ስሬት ኣብ ዝበሃል እቲ ናይ ቤተ መቅደስ ሽዑቱ ዝነበረ ክገብሮ እግዚአብሔር ድማ ብኡ ከም ዝግለጽ ነጊርዎ ኣብኡ ኮይኑ ከም ዘዛርቦ ነጊርዎ ማለት ከመይ ገይሩ እግዚአብሔር ዝተሓዋወሰ ክልተ ዓይነት ነገር ክነግሮ ይኽእል ሙሴ ኣብቲ ንዝተቐረጸ ምስሊ ኣይትስገድ ናበሉ በዚ ድማ ናይ ኪሩቤል ስእሊ ይሰኣል ኢሉ ስለዚ ጣዖቱ ኮይኑ ከመይ ገይሩ ስእሊ ይሰኣል ክብል ይኽእል ኣምላኽ እሱ ዘይቕየር ዘይልወጥ ኣምላኽ እዩ ስለዚ ነዞም ቤተ ክርስቲያን እግዚአብሔር ትእዛዝ መሰረት ገይሮም ተሳአሉ ስእልታት ጣዖት ማለት ኣነ ካብ እግዚአብሔር ይፈልጥ ምባል ማለት እዩ ነቱ ጣዖት ኣይተምልኽ ዝበለና እሱ እዩ እሱ ሰሚዕና ድማ ጣዖታት ኣይነምልኽ ስእሊ ሰኣሉ ዝበለና እሱ እዩ እዚ ካብ ባዕላ ዝምፀቶ ዘይኮነት ቤተ ክርስቲያን እግዚአብሔር ብዝሃቦ ትእዛዝ መሰረት ያ ስእሊ ትስእል ከምኡ ድማ ስእሊ ማለት ወንጌል ማለት እዩ ካብ ሓደ ዓብዪ መፅሓፍ እኮ ብሓደ ዝተወሰነ ስእሊ ክትገልጾ ትኽእል ኢኻ ንዩ እኮ ሕጂ ናይ ክርስቶስ ስቅላት ብምሉስ ኣብታ ሽዑታ ዝተገበሩ ነገራት ዘርእየና ምስሊ ኮኒ ፊደላት ባዕሎም ስእሊ እኮ እዩ ስለዚ ብኻሊእ መዳይ ክንሪኦ ከለና እውን ስእሊ ማለት ቋንቋ ማለት እዩ ስእሊ ማለት ፊደል ከም ዝኾነ ክረድአና ይግባእ ማለት እዩ ስለዚ ብጣዕሚ ሰፊሕ ዝኾነ ትምህርቲ ኣለዎ እና ማንም ክርስቲያን ድማ ስለ ቤተ ክርስቲያን ዘለዉ ቅዱሳን ስእላት ከመይ ኣሳእላ ክሳእሉ ከም ዘለዎም ኣብ ገዛናት ዓይነት ስእልታት ክነቕምጥ እቲ ዓይነት ስእሊ ኣድኖ ክነቐምጥ ይግበአና ዝብል ዘስተምህረና ናይ ቤተ ክርስቲያን ትምህርቲ ማለት እዩ እቲ ሳልሳይ ድማ ኣማላድነት ቅዱሳንን ኣማላድነት ድንግል ማርያም ወይ ከዓ ኢንተርሴሽን ዝበሃል ዓይነት ትምህርቲ ናይ ቤተ ክርስቲያን እዩ እዚ ድማ ከምቲ ያዕቆብ ምዕራፍ 5 ቁጥሪ 16 ታይብል ጸሎት ጻድቕ ብግብሩ ብዙሕ ሓይሊ ኣለዎ ጸሎት ጻድቕ ትክክል ታሰልጥ ዝብል ናይ ቅዱሳን ጸሎት ዓይነት ሓይሊ ከም ዘለዎ ዓይነት ጉልበት ከም ዘለዎ ስለዚ ንምንታይ ኢና ናብ ቅዱሳን ንጽሊ ናብ ድንግል ማርያም ንጽሊ ናብኦም ምጽላይ ማለት ነው ምምላኽ ማለት እዩ ዝብል ዘጽንዕን ዝነግርን ናይ ቤተ ክርስቲያን ትምህርቲ ማለት እዩ ሕድሕድ ክርስቲያን ንምንታይ ናብ ድንግል ማርያም ዝጽሊ ንምንታይ ናብ ቅዱሳን ዝጽሊ ከማልሉኒ ዝነገር ዝስ መጽሓፍ ቅዱሳዊ ዝኾነ መሰረት ድዩ ወይስ ካብ ምንታይ ዝመጽእ ዝብል ክጥየቕን ክፈልጥን ይግባእ ማለት እዩ ናይ ሓደ ወዲ ሰብ ህይወት ከቢድ ዝኾነ ተጋድሎ ኣለዎ ምክንያቱ ከቢድ ዝኾነሉ ድማ ከሳሲና ዲያብሎስ ኩሉ ግዜ ኣብ ምሳና ስለ ዘሎ እዩ ማለት እዩ ኩሉ ግዜ ዝኸሰና ከምቲ ንኢዮብ ምድሪ ኮሊለያ መጽ ኢልዎን እግዚአብሔር ናብ ቅድሚ እግዚአብሔር ቀሪቡ እሞ ባሪያ ኢዮብ ከሪእኻዮ ዶ ኢልዎ እግዚአብሔር ኣብ ሰማይ ማለት ስለዚ እሞ ሃፍቱ ደቁ ምናምን ነጥፈሉ እሞ ከመይ ገይሩ ንዓይ ከም ዘምልኽ ከረኢካ እዚ ክሲ እዩ ማለት ኩሉ ግዜ ዝኸሰና ቅድሚ እግዚአብሔር እንትን ብምግባር ማለት እዩ ሰይጣን ከምቲ ዝበሎ ድማ ኮይኑ ካብኡ ድማ ብምወጻል ናብ ህይወቱ ናብ ቁስሊ ገይሩ ናብ ዝተፈላለዩ ፈተናታት ክወርድ ስለዚ ናይ ወዲ ሰብ ህይወት ኩሉ ግዜ ከሳሲና ዲያብሎስ እስካብ ዘሎ ህይወትና ከቢድ ይኾን ማለት እዩ ስለዚ ንሕና ተማጎቲ ንሕና መማለድቲ ድማ ብወንጻር ንሰይጣን ከምዚ ዓይነት ቦታ ኣትዋሃቦ ንቅዱሳን ድማ ንደቂ ሰባት ከድሕንሉ ክማጎትሉ ከማልድሉ ዝኽእል ስልጣንን ጸጋን ኣለዎ ማለት እዩ ስለዚ እዚ ናይ ኣማላድነት ቅዱሳን ናይ ድንግል ማርያም ኣማላድነት ዝብሉ ናይ ባዕሉ ዝኾነ ሰፊሕ ዝኾነ ትምህርቲ ኣለዎ ቀሪብና ንፍለጥን ንምሃርን ክብለኩም ይደሊ በዚ ኣጋጣሚ ማለት እዩ እቲ ራብዓይ ድማ ስርዓተ ቤተ ክርስቲያንን ትውፊትን ትራዲሽን ኤንድ ካኖንስ ዝበሃል ትምህርቲ ማለት እዩ ኦርቶዶክስ ናይ ባዕላ ዝኾነ ትራዲሽን ናይ ባዕላ ዝኾነ ቀኖና ኣለዋ ካብኣቶም ናይ ጾም ስርዓትን ትውፊትን ናይ ማዕጠንቲ ትውፊትን ስርዓትን ናይ ካህናት ናይ ምስጢረ ንስሓ ናይ ምስጢረ ቁርባን ክንገብሮም ዝግበአና ካብ መጽሓፍ ቅዱስ ወፃእ ዝኾኑ ማለት እዩ ኣቦታት ነዞም ናይ ካኖኒክ ዝበሃሉ መጽሓፍቲ ካኖኒክስ ቡክስ ዝበሃሉ መጽሓፍቲ ዓብዪ ቦታ እዮም ዝህቦ
ምክንያቱ ካብ መጽሓፍ ቅዱስ ንላዕሊ ሰይጣን ንመን ይጸልእ ዞም ናይ ስርዓት መጽሓፍቲ ዞም ስርዓት መጽሓፍቲ ዝደንገጉ ኣቦታት እዮም ዞም ዓበይቲ ሰለስተ ጉባኤ ዝበሃሉ ናይ ቤተክርስትያን በቃ ንቤተክርስትያን ህይወት ክህዋ ዝኽኣሉ ምክንያቱ መጽሓፍ ጥራሕ ሒዝካ መበገሲ ካይትፈልጥ መውፈሪ ካይትፈልጥ ማለት እዩ ስለዚ ኣቦታትና ብስርዓትን ብትውፊትን ደንጊጎም ተዘይውና ነይሮም እዛ ሕጂ ንሪኣ ዘለና ቤተክርስትያን ኣይመረእናየን ኣይምተቐበልናየን ማለት እዩ በዚ ድማ እዩ ሕጂ ሰይጣን ናዊ ትውፊት መጽሓፍ ከቃልል ናይ ስርዓት መጽሓፍቲ ከቃልል ሕጂ ትሪኦም ኣለኹም ዞም ሕጂ ዘለዉ ፕሮቴስታንት ምናፍቃን ምንም ዓይነት ናይ ስርዓት መጽሓፍቲ የብሎም ምንም ዓይነት ናይ ትውፊት መጽሓፍቲ የብሎም ድሕሪ 3 ዓመታት የለውን ዞም ሰባት እዚኦም ምክንያቱ ዝመፀ ሓድሽ ስርዓት ዝመፀ ሓድሽ ቀኖና ናቐነነ ስለ ዝኸይድ እቲ እምነት ናተቐየረ መጨረሻ ላይ ናብ ዘይኮነ እዩ ዛቲ ይጠፍእ ማለት ስለዚ ቤተክርስትያን ሃይማኖት ንኸይትጠፍእ ጠሚሮም ዝሕዙ ዞም ስርዓት ትውፊታት ዓብዪ ዝኾነ ጥቕምን ጽልዋን ኣለዎም ኣብ ቤተክርስትያን ማለት እዩ ስለዚ ዞም ትውፊታትን ስርዓታትን እዚኦም ድማ መስራቲኦም ባዕሉ ክርስቶስ ከም ዝኾነ መጀመርያ ክርስቶስ መስሪትዎም ካብ ምወጻል ሐዋርያት ተቐቢሎም ናብዚ ሕጂ ዘለናዮ ግዜ ክበጽሕ ክኢሉ ማለት እዩ እዚ ስርዓት እዚ ዘየኽብር ሰብ ድማ ካብቲ መንፈሳዊ ዑደት ወይ ከዓ ካብቲ መንፈሳዊ ሕብረት ሓደ ክኾን ከም ዘይኽእል ይነግሩና ማለት እዮም ቦታትና تا دقيقة وكاب بتعمي أنواع بليا مهنياته تتمرتي بتعمل سفيح زهونة تمرتي بس دقيقة زي كونس بوزح عمتها تماير كيمون كتودوم زي تقول بتعمل بحر زهونة تمرتها يومنا كم كرسيان متقدمة نزيهم كنفلت على مالتي ومهنياته زي فلتات استمسرت أمنت مدار الشاوي كأم مسيحي يقولون سلازي كنفلت كنأمن لنا كنفلت لنا فليتنا دما مقبار الموعل نفر كنوس يقبنا مالتي سلازي بشم كرسيان يموال بشم أرثوذكس يموال جن تقام خمسة يقولوا تردينا خلاتنا نمفلات كوي علنا مالتي زمهرنا زمخرنا نبوتاتنا أملاخ جزائر شو زل على معلم استخبرنا استمسكنا نيهم سبسكرايب بمجرد بيتسابقونا وكلنا بس أحلى شير أجبروه نيجوتنا نعمل حياتنا يسوع كريستوس أجان محرة سلام من كلاتنا يكون سلام